ብጣዕሚ እዩ ደስ ኢሉኒ ዘሎ ኣብ መደበይ ብምምጻእኺ፣ ብጣዕሚ እየ ሕጉስ ሲዶይ። ኣነ እውን ብጣዕሚ ሕጉስቲ እየ ሳሚ ሓወይ። ብጀካ ኣብ ዓውዲ ስነ ጥበብ ኣብ ካልእ ትነጥፊ ዲኺ? እወ፣ ይነጥፍ። ከመይ እዩ ነይሩ እቲ ኩነታት ናይ ማጨሎ ኣዋርድ? ብህዝቢ እቲ ዝግባኣኒ ሽልማት ወሲደ እየ። መበገሲ ዛንታ ለውሃት ካበይ እዩ? መበገሲ ዛንታ ለውሃት፣ ለውሃት ኣይኮነት። ለውሃት ማዕረ ክንድዚ ተኸታታሊ ምርካባስ እንታይ እዩ እቲ ምስጢር? ነቲ ጥበብ እሞ ንነዊሕ ዝኸይድ ምቅር ዝበለ ነገር ስኢንዎ ከም ዘሎ ተረዲኡ። ሕንቅል ሕንቅሊተይ። ሰናብ ሰናቢተይ። በል ንገረኒ፣ ንገረኒ። ተድርኒ ኢኺ ግን ማለት እዩ። ኣጆኻ። ኣብዚኣ። እቲ ናይ ቀደምን ናይ ሎምን ዘሎ ኣወዳድርዮ እንተንብለኪ። ሕጂ ይስራሕ ኣሎ ብብዝሒ። እዎ። ፍቕሪ ዘይብሉ ስራሕ እዩ ግን ዝስራሕ ዘሎ። ኦኬ። ግዜኡ ካብ ሰዋኣልካስ እስኻ እውን ነቲ ጥበብ መስዋእቲ ክፈለሉ እየ ክብል ዝደሊ። ያ፣ ስራሓትካስ ብሸሬት ገለ ይሰግር ነው። ኣነ እዛ ህይወተይ ሕልፍ ክትብል እያ ትደሊ። ሲዲ፣ ድሕሪ ሕጂ ከም ዳይሬክተርን ደራሲትን ተዋሳኢትን ኣብ ሰለስቲኡ ተጠርኒፉ ዲና ክንጽበየኪ ወይስ ካብ ሰለስቲኦም ሓዲኦም ክጎድሉ እዮም ኣብዚ ዝመጽእ? ዋይ፣ ሕጂ ኣብ ዝመጽእ ስርሐይ ብዳይሬክቲን ድርሰትን ጥራሕ እየ ክመጽእ። ፓፓጋሎ ትበሃል ዘይንቡር ኣገባብ ኣሰራርሓ ፊልም ኣሎ ኣብ ዓድና ተለሚዱ ዘሎ። ኣነስ ክበካ እሞ ከም ደለዎ ድገሞ እኮ ኢኻ ትብለኒ ዘለኻ። እዋ። እቲ ውሽጠይ ከ እንታይ እዩ ደለዎ? ጥርሑ? ሲዱ ኣብ ፍቕሪ ከመይ ፈፈው ኢልኪ ነይርኪ ዲኺ ከም ናይ ለውሃት? ሓደጋ መኪና ኣጋጢምዋ ነይሩ ኢሉ። እዎ፣ ኒው የር መኪና ኣነ ሓደጋ ኣጋጢሙ ማለት እዩ። ሓፍቲ ከም ስራሕ ዋኬ ብሓፂሩ ከመይ እዩ? ኣንቲ ክንደይ ክትደፍሪ ኢኺ? መሲሎን ዝኣክል ስኽስ ገጢምክስ ከምዚ ክትምልስላ? ለውሃት ሪኣ ምስ በቃ ከም ጆን ተትኾነለይ ኢላስ ንሳሚ። ንዑ እያ ሰብኣይካስ ምስ ካልእ ሰበይቲ ከምዚ እዩ ዝገብር። እዎ። ከምዚ ንኸይገብር ከምዚ ጌርክ ሕዝዮ እያ። ከመይ እዩ እቲ ኣተሃናንጻ ነይሩ ዋላ ኣብቲ ካራክተር ዋላ ብዓብዩ እቲ ዛንታ ኸኣ? ቀሊል ዝነበረ ዝመስል ገለ ክሪቲካል ተቐይሩ ጸኒሑ። ከምዚ ዘይጠቅም ወዲ እኮ ተጻዊትላ ምሽ ትብል ኢኻ። እዎ። ኣታ ጸወታ ኣብዚኣ እያ በቃ። ኣብዚኣ እያ መልሓስ፣ በቃ፣ እዎ። ተወዲኣ። እንታይ እዩ ገይሩኩም ሳሚ ዝበሃል ካራክተር ኩሉ ግዜ ዕዋላ ገይርኩም ተስርሖ? እቶም ሳሚስ እንታይ ኢና ገይርና? እንታይ ኢና ገይርና? ዋይ፣ ርእሰይ ከምዚ ብኸቢድ ሓጺን ዝተሃረምኩ ኮይኑ እዩ ተሰሚዑኒ። እዚ መደብ እዚ እስኮፕ ሳሚ እዩ። ዕላል ምስ ኮኾብ ስነ ጥበበኛ ሲዱ ይቕጽል።